ናይ እምነተይ ጀማሪኣ ንሱ እዩ ደምዳሚኣ። ናይ እምነተይ ጀማሪኣ ንሱ እዩ ደምዳሚኣ። ኣብ ኢዱ፣ ኣብ ኢዱ ተወቂጣ እያ። ማንም ኣብ ዘይፍሕቋ ተጠንቂቑላ እዩ ኣመና። ኣቦነቱ ነፍሰይ ጥዒማ። ተጠንቂቑላ እዩ ኣመና። ኣቦነቱ ነፍሰይ ጥዒማ። ብብርሃን ድማ ንመላለስ። ስለዚ ብብርሃን ዘመላልሰና እንታይ እዩ? ናይ እግዚኣብሔር ቃል፣ ናይ እግዚኣብሔር ምሕረት፣ ናይ እግዚኣብሔር ጸጋ ስለ ዝኾነ እግዚኣብሔር ክምስገን ይግብኦ። ክብሪ ንእግዚኣብሔር ይኹን። ሃሌሉያ። ሎም መዓልቲ እንካፈሎ ቃል ዕላማና እንታይ እዩ ዝብል እዩ። ዕላማና እንታይ እዩ? ናይ ምፍጣርና ዕላማ እንታይ እዩ? ንሕና ዝተፈጠርናሉ ዕላማ፣ እግዚኣብሔር ኣምላኽ ንዓና ክፈጥረና ከሎ ስቕ ኢሉ ኣይኮነን ፈጢርና። ኣብዚ ምድሪ ክንመልእ ወይ ድማ ኣብዚ ምድሪ ክንነብር ጥራይ ነዚ ምድሪ ንክንመልእ ኢሉ ኣይኮነን ፈጢርና እግዚኣብሔር። እንታይ ደኣ? ንእግዚኣብሔር ኣምላኽ ከነኽብሮ፣ ንእግዚኣብሔር ኣምላኽ ከነምልኾ፣ ንእግዚኣብሔር ኣምላኽ ክብሪ ክንገልጽ እዩ እግዚኣብሔር ጸዊዕና። ንሕና መግለጽ መንነት እግዚኣብሔር ኢና። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ከም ዝብል ቃል እግዚኣብሔር፣ ነቲ ናይ ሰማይ ኣጀንዳ፣ ነቲ ናይ ሰማይ ጸጋ እግዚኣብሔር ኣብዚ ምድሪ ንሕና ክንዓዪ ክንገብር ወይ ድማ ከምቲ ሓሳብ ኣምላኽ ኮይንና ክንመላለስ እግዚኣብሔር ንዓና ኣብዚ ኣምጺእና ኣሎ። ስለዚ ሕሩይ ወለዶ፣ ናይ መንግስቲ ካህናት፣ ቅዱስ ህዝቢ ኢልና ኣሎ። ስለዚ ቅዱሳን ኢና፣ ሕሩይ ወለዶ ኢና፣ ናይ መንግስቲ ኣምላኽ ካህናት ኢና። ስለዚ ናይ መንግስቲ ኣምላኽ ካህናት ስለ ዝኾንና ድማ፣ ካህናት ድማ እንታይ እዮም ዝገብሩ? ኣብዚ ዝለመድናዮ ዓለም ወይ ድማ ኣብዚ ዝለመድናዮ ምድሪ እቶም ካህናት እንታይ ክገብሩ ኢና ንርኢ? ኣብ ቤት መቕደስ ኣትዮም ክዓጥኑ ኢና ንርኢ። ስለዚ ንሕና ግን ነዛ ናይ ምድሪ መቕደስ ዘይኮንና ንዓጥን፣ ነታ ናይ ሰማይ መቕደስ ህያው ኣምላኽ ኢና ንዓጥን። ምኽንያቱ እቲ እነመስግኖ ምስጋና፣ እቲ ንእግዚኣብሔር እነምልኾ ኣምልኾ ናበይ እዩ ዝኸይድ? ናብ ዝፋን ኣምላኽ እዩ ዝኸይድ። ስለዚ እንታይ ክንከውን ይግባኣና? ኣነ ቅዱስ እየ እሞ ቅዱሳን ኩኑ ኢልና። እግዚኣብሔር ኣምላኽ ይመስገን። ኣብ ዝሓለፈ ግዜ ዘቋረጽክዎ መልእኽቲ ነይርኒ። ንዕኡ ድማ ቅጽል ኣቢለ፣ ሕጽር ኣቢለ ድማ ክርእየ። እግዚኣብሔር ኣምላኽ ይመስገን። ከምቲ እግዚኣብሔር ብጸግኡ ዝዓደለኒ፣ ከምቲ እግዚኣብሔር ድማ ዝገለጸለይ ከይደ። እግዚኣብሔር ኣምላኽ ይመስገን። ኩልና ከም እንፈልጦ ኣብ ወንጌል ዮሃንስ ምዕራፍ 15 ኢና ክጅምር እየ። ኣብኡ ኣንቢበ ድማ ክጽልየ ንእሽተይ፣ ካብኡ ድማ ናብቲ ቃል ክሓልፍ እየ። እግዚኣብሔር ኣምላኽ ይመስገን። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ድማ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ጨንፈር የርሕቖ። ነቲ ፍረ ዝፈሪ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኹም ከምኡ ኢኹም። እቲ ጉንዲ ወይኒ ኣነ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። ንሱ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ እሞ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተ ጸናዕኩም፣ ቃለይ እውን ኣባኻትኩም እንተሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈሪኹም፣ ኣቦይ በዚ ይኸብር፣ ደቀ መዛሙርተይ ድማ ክትኮኑ ኢኹም። እግዚኣብሔር ኣቦና ነመስግነካ ኣለና። ሰማይን ምድርን ዝፈጠርካ ንስኻ ኢኻ እሞ ኣቦ፣ ንኽብርኻ ስለ ዝደኮንካና እግዚኣብሔር ነመስግነካ ኣለና። ጎይታ ክትገብር ስለ ዝግባእካ፣ ፍረ ጽድቂ ኣብ ህይወትና ክትገብር ዝፈትኻ እግዚኣብሔር ኣቦ ነመስግነካ ኣለና። ጎይታ፣ እንሆ ከምቲ ቃልካ ዝበለና፣ በቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኹም፣ ክሳዕ እታ መዓልቲ ጎይታ መዐንቀፊ ዘይብሎም ንጹሃት ኮንኩም ክትመላለሱ እምዕደኩም ኣለኹ ከም ዝበለ ባርያኻ፣ እንሆ ብቓልካ ትምዕደናን ትመኽረናን ስለ ዘለኻ ክብሪ ንህበካ ኣለና። ኣቦይ፣ እንሆ ናይ ተምሃራይ መንፈስ ክትበና፣ እዚ ቃል እዚ ኣብ ህይወትና 30፣ 60፣ 100 ክፈሪ፣ ወእግዚኣብሔር ብመንፈስካ ኣባና ክስንዶ ንጽሊ ኣለና። ጎይታ፣ ናይ ተምሃራይ መንፈስ ስለ ዝሃብካና ክብሪ ንህበካ ኣለና። ስለ ኩሉ ነገር ተመስገን ብስም የሱስ፣ ኣሜን። ሃሌሉያ። ዕላማና እንታይ እዩ? ዕላማና ንኣምላኽ ክብሪ ምሃብን ምምስጋንን እዩ። ስለዚ ንኣምላኽ ከነኽብሮ፣ ንኣምላኽ ክንውድሶ፣ ንኣምላኽ ድማ ሓሳቡ ክንገልጽ እንተ ደኣ ኮይንና፣ መጀመርያ ንሕና ኣብ ቦታና ክንህሉ ኣለና። ቦታና ማለት ኣበይ እዩ? በቲ ብኢየሱስ ክርስቶስ ዝተዋህበና ጽድቂ፣ በቲ ብኢየሱስ ክርስቶስ ዝተዋህበና ምሕረት፣ በቲ ተበጃውነት ናቱ ደው ዘበለና፣ ኣብቲ ደው ዘበለና ቦታ ክንህሉ ኣለና። ሓደ ዝኾነ ይኹን ዝተፈጥረ ፍጡር፣ ንምሳሌ ጸሓይን ወርሕን ከዋኽብትን እግዚኣብሔር ምስ ፈጠሮም፣ ካብ መጀመርያ ተፈጥሩ ሒዞም ስጋብ እዛ ሰዓት እዚኣ ካብቲ ክገብርዎ ዝግብኦም፣ ካብቲ ክሰርሕዎ ዝግብኦም ፍጹም ኣየቋረጹን። ጸሓይ ከም ዘለዋ ትዓርብ ትበርቕ፣ ወርሒ ትወጽእ ትጠፍእ፣ ከዋኽብቲ ድማ ከም ቀደሞም ይነብሩ ኣለዉ። ስለዚ ንሕና ደቂ ሰባት ድማ እግዚኣብሔር ኣምላኽ ከምቲ ዝፈጠረና፣ ከምቲ እሱ ዝበለና ኮይንና ክንርከብ ይግብኣና እዩ። ካብቲ እሱ ዝፈጠረና፣ ካብቲ እሱ ዝበለና ዘልግሰና ግን ንዓና ሓደ ጸላኢ ኣለና። እሱ ድማ እንታይ እዩ? እቲ ጸላእ ጽድቅና ዝኾነ መጻርርትና። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኣብ ዙርያኹም ይዘውር ኣሎ እሞ፣ ተቃወምዎ፣ እሱ ድማ ካባኹም ክርሕቕ እዩ። ስለዚ ንዲያብሎስ እንቃወሞ ስለ ዘይንሪኦ፣ ኣምላኽ፣ እቲ ናይ ኣምላኽ ሓይሊ፣ እቲ ኣባና ዘሎ ጸጋ፣ እቲ ናይ ኣምላኽ ህልውና ንዲያብሎስ ናባና ክቐርቦ ኣይክእልን እዩ። ስለዚ እንታይ ክንከውን ይግብኣና? ክንጸሪ ይግብኣና፣ ክንነጽህ ይግብኣና። ምሳሌ ቅድሚ ሕጂ ዝተዛረብኮ ነገር ነይሩ። ሓንቲ ገረብ፣ ሓደ ሓረስታይ ገረብ ምስ ተኸለ፣ ነታ ገረብ ንኽትዓቢ፣ ንኽትበቁል፣ ወይ ድማ ፍረ ንኽትህብ፣ ኣብ ዕምባባ ንኽትበጽሕ እንታይ ይገብራ? ይኹስኩሳ። ነቲ ኣብኣ ዘሎ ጨናፍር ድማ፣ ነቲ ዘይደሊ ጨናፍር ድማ እንታይ ይገብሮ? ይጽልጽሎ ወይ ይቖርጾ። ሽዑ እንታይ እናኾነት ትኸይድ? እንዳነውሐት፣ እንዳዓበየት ትኸይድ እሞ ናብ ፍረ ትበጽሕ። ፍረ ምስ ፈረየት ድማ ኩሉ ግዜ ፍረ ትህብ። ከምቲ ኣብ መዝሙር ዳዊት ኢልና ዘሎ፣ እቲ ሰናይ ነገር ዝገብር እንታይ ኢሉ? ከምቲ ኣብ ገምገም ርባ እተተኸለት ኦም፣ ቆጽላ ዘይረግፍ፣ በብግዜኡ ድማ ፍረ ትህብ ይብለና። ስለዚ በብግዜኡ ንእግዚኣብሔር ኣምላኽ ፍረ ክንፈሪ፣ ደቀ መዛሙርቲ ጎይታ የሱስ ክርስቶስ ኮይንና፣ ሰዓብቲ ክርስቶስ ብምዃንና፣ ነቲ እግዚኣብሔር ክኸብረሉ ዝግባእ ክንገብር ይግባኣና። ኣብ ምድሪ ኣኽቢርዎ ዝኸደ ሓደ ኣብነትና ንዓና መን ኣሎ? ጎይታናን መድሓኒናን ኢየሱስ ክርስቶስ። ፍጹም ክብሪ ንኣምላኽ ኣኽቢሩ፣ ሓሳብ ኣምላኽ ፈጺሙ ዝሓለፈ ንዓና ኣብነትና እዩ። ስለዚ ንሕና ደቀ መዛሙርቲ ጎይታና የሱስ ክርስቶስ ኢና። ስመይ ዝለመንኩምዎ ምእንታን ክህበኩም ነዚ መደብኩኹም ኢሉ። ስለዚ ፍረ ጽድቂ ምስ ፈረና፣ ፍረ ብርሃን ምስ ፈረና፣ ነቦ ንልምኖ እሞ እቲ ዝደለናዮ ድማ ይህበና። ቅድሚ ሕጂ ብስመይ ኣይለመንኩምን፣ ሕጂ ግና ብስመይ ዝለመንኩሞ ዘበለ ኣቦ ክህበኩም ኢሉና ጎይታ የሱስ ክርስቶስ። ስለዚ ንኣምላኽ እንልምኖ ከም ፍቓድ ኣምላኽ ኮይና ንልምን። ኣብ ትንቢት ዳንኤል እንተ ርኢና፣ ዳንኤል ንኣምላኽ ሰማይ ዘኽበሮ ወይ ድማ ንኣምላኽ ሰማይ ዝገለጾ እንታይ ገይሩ? ቅድም ዳንኤል ብብልዒ እቲ ንጉስ ከይረክስ ሓለነ ይብለና። ስለዚ መጀመርያ እቲ ኣባና ዘሎ ሕልና፣ እቲ ኣባና ዘሎ ጸጋ ክግለጽ ምእንታይ ክንገብር ኣለና? ንሕና ናብቲ ናይ መሐለዊና ቦታ ክንመጽእ ኣለና። ፍረ ጽድቂ ክንከይድ። እግዚኣብሔር ኣምላኽ ይመስገን። ኣብ ዮሃንስ 15 ካብ 6 እስካዕ 8 ክኸይድ እየ፣ ከምቲ እግዚኣብሔር ዝሃበኒ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ እቲ ልዕሊኡ ዘሎ ኩሉ ስለ ትፈልጥዎ እየ ኣብ ድብገስ ዘለኹ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ድማ ናብ ሓዊ ይድርብይዎ እሞ ይነድድ። ኣባይ እንተጸናዕኩም፣ ቃለይ እውን ኣባኻትኩም እንተሓደረ፣ ትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈሪኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም ኢሉና። ስለዚ ደቀ መዛሙርቲ ዘግብረና ሰዓብቲ ክርስቶስ ስለ ዝኾንና፣ ክርስቶስ ብጸግኡ ብተበጃውነቱ ደሙ ኣፍሲሱ ብስምብራት ስግኡ ኣሕውዩ ብደሙ ኣንጺሁ ናቱ ስለ ዝገበረና፣ ውሉድ ኣምላኽ ስለ ዝኾንና ኣዝዩ ባህ ክብለና ይግባእ እዩ። ንሕና ኣይኮንናን፣ ብጻዕርና ኣይኮነን፣ ብግብርና ኣይኮነን። እንታይ ኢላ? እዚ ኣምላኽ ዝሃበና እዩ። ኣምላኽ ካብ ልዕልና ሰማያት ነቲ ሓደ ወዲ ርእዩ፣ ነቲ ኣበሳናን ሓጢኣትናን ኣብ መስቀል ሰቒሉ፣ ኣብ ሲኦል ኣውሪዱ፣ ንዓና ድማ ብናይ ትንሳኤ መንፈስ ገይሩ ሓድሽ ህይወት ሂብና። እግዚኣብሔር ኣምላኽ ይመስገን። ሰማዕ ኣለና ዲና? ክብሪ ንእግዚኣብሔር ይኹን። ብዙሕ ፍረ እንተፈሪኹም ኣቦይ በዚ ይኸብር፣ ደቀ መዛሙርተይ ድማ ክትኮኑ ኢኹም ኢሉ። ነዚኣ ከምኣ ኢላ ኾላ ኣብ ፊልጲ ምዕራፍ 1 ክኸይድ እየ። እሳ ክንምለሳ እያ መልሼ። እግዚኣብሔር ኣምላኽ ይመስገን። ፊልጲ ምዕራፍ 1 ካብ 9 ስጋዕ 11። ፊልጲ ምዕራፍ 1 9 ስጋዕ 11። ንኽብሪ ኣምላኽን ምስጋንኡን፣ ንኽብሪ ኣምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኹም፣ ክሳዕ እታ መዓልቲ ክርስቶስ መዐንቅፊ ዘይብሎም ንጹሃት ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም፣ ይቕሬታ። ክሳዕ እታ መዓልቲ ክርስቶስ መዐንቀፊ ዘይብሎምን ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠት ብምስትውዓል ዘበለን ኩሉ ኣዝዩ እናበዝሐ ክኸይድ እዚ እልምን ኣለኹ። ሕጂ ፍቕሪ ትዓብያ። ፍቕሪ ድማ እንታይ የድልያ? ምስትውዓል የድልያ። ስለዚ ኣፍቅረካ ኣለኹ ኢልና ዘይኮና ንሕና እንፋቐርሲ ፍቕሪ ኣወዳትን ኣዋልድን ወይ ድማ ፍቕሪ ዓርከይ ዓርክኻ፣ ፍቕሪ መሓዛይ መሓዛኻ ዘይኮነ፣ እንታይ ደኣ? ፍቕሪ ክርስቶሳዊ ፍቕሪ፣ እቲ ናይ መንፈሳዊ ፍቕሪ፣ እቲ ዘለኣለማዊ ዝኾነ ፍቕሪ ብክርስቶስ የሱስ ተዋህበና። ክርስቶስ ገና ሓጥኣን ኮለና ኣፍቀረና ብል። ስለዚ ንሕና ንሓውና ከመይ ጌርና ክነፍቅሮ ኣለና? ንሓፍትና ከመይ ጌርና ክነፍቅሮ ኣለና? ከም መንፈሳውያን ብናይ ልቢ ፍቕሪ፣ ብናይ ውሽጢ ፍቕሪ፣ በቲ መንፈሳዊ ፍቕሪ ክንፋቐር ክንክእል ኣለና። እዚ እንተኾይንና ደቀ መዛሙርቲ ጎይታና የሱስ ክርስቶስ ኢና። ስለዚ ምልኣት ዘለዎም ደቀ መዛሙርቲ ንኣምላኽ ስጋዊ ባህሪ ምሳኻ ዘሎ ዘይምግዳፍ፣ ነዚ ዘግድፈካ ድማ እዚ ህያው ቃል እግዚኣብሔር እዩ። እዚ ምሕረት ናይ እግዚኣብሔር እዩ። ናይ እግዚኣብሔር መንፈስ መጺኡ ምስ ገለጸልካ፣ ሽዑ እዚ ነገር እዚ ናተይ ኣይኮነን ይብል መንፈስ ቅዱስ። ኣባኻ ኮይኑ፣ እቲ ኣባኻ ዘሎ መንፈስ፣ እዚ ነገር እዚ ናተይ ኣይኮነን፣ ናይ ኣምላኽ ኣይኮነን፣ ንኽብረይ ኣይኮነን። እንታይ ገብሮ? ካባኻ የርሕቖ። ስለዚ ኢና ንዲያብሎስ ንቃወሞ። መንፈስ ኣምላኽ ኣባና ስለ ዘሎ፣ ሓይሊ ኣምላኽ ኣባና ስለ ዘሎ፣ ንቃወሞ፣ ካባና ይርሕቕ። እቲ ዘስሕተና፣ እቲ ዘጋግየና፣ እቲ ዘባእሰና፣ እቲ ዘቋይቆና፣ እቲ ነንሕድና ከይንላገብ ዝገብረና ጸላኢ ክርሕቕ ካባና እንተ ደኣ ኮይኑ፣ ናይ መንፈስ ቅዱስ ህልወ፣ ናይ እግዚኣብሔር ሓይሊ ኣባና ክግለጽ ኣለዎ። ስለዚ ክትከዱ ፍረ ክትፈርዩ፣ ፍሬኹም ድማ ነባሪ ክኸውን፣ ነቦ ብስመይ ዝለመንኩሞ ክህበኩም ክብለና ከሎ፣ ንሕና ንኣምላኽ ክንልምኖ ከለና እንታይ ኢና ክንገብር ዘለና? ከነማልድ እንተ ደኣ ኮይና፣ መጀመርያ ንሕና ንነፍስና ከነማልድ ኣለና። ሓንቲ ነገር እስከ ንሓስብ ቅዱሳን ኣሕዋተይ። ኣብ ሰዓት እዚ ኣብ ዓመት መርዓዊ ይወስዳር ኣይተዳለውትን ኣላ ኢኻ ትብሎ። ኣብ ደገ ጽናሕ ኢኻ ትብሎ። ስለዚ ንጎይታ ኣብ ደገ ጽናሕ ክንብሎ ንኽእል ዲና? ስለዚ ኢና ተዳለና ኮይንና ክንጸንሕ ዝግባኣና። ስለዚ ኣሕዋተይ ኩላህና ተዛረብቲ ዘይኮንና ፈጸምቲ ቃል ክንከውን እግዚኣብሔር ክረድኣና ንጸሊ። ስለዚ ኩልና ከምቲ ቀደም ንሰምዖ ዝነበርና ናይ ኣቦታትና ምስ ደውፀ ውፃና ክንብል ኣይግባኣና ንሕና። ንሕና ፈሊጥና ኢና። እንዳፈለጥካ ምስ ደውፀ ውፃና ክትብል ከይሰራሕኻ መሃያ ክትቅበል፣ ምስቶም ዝሰርሑ ደሞዝ ክትወስድ ኣይትኽእልን ኢኻ። ስለዚ እግዚኣብሔር ዓስቢ ኣለዎ። ፍሬና ነባሪ ክኸውን። እግዚኣብሔር ሰናይ እዩ። እግዚኣብሔር ፈቃር እዩ። እቲ ፍቕሩ ዝለገሰልና እግዚኣብሔር ምድሓኑ ዝሃበና ሕጂ እውን ኣይሓድገናን እዩ። ኣብ ቆሎሴ ከንብብ እየ እሞ ብኣ ክውድእ እየ። እቲ ኣብ ኢየሱስ ክርስቶስ እምነትኩምን ንኹሎም ቅዱሳን ዘለኩም ፍቕርን ምስ ሰማዕና፣ ኩሉ ሳዕ ምእንታኹም እናጸለና። ስለመን? ስለመን ይጽሊ ዘሎ ሃዋርያ ጳውሎስ? ኣብ ላዕሊ እንታይ ኢሉ ኣሎ? ጳውሎስ ብፍቓድ ኣምላኽ ሃዋርያ ኢየሱስ ክርስቶስ፣ ጢሞቴዎስ ሓውና እውን። ሕጂ ኣብዚ ክልተ ሰባት እዮም ዘለዉ፣ ጳውሎስን ጢሞቴዎስን። እዞም ክልተ ሰባት እዚኦም እንታይ ይገብሩ ኣለዉ? ስለኹም ንጽሊ ኣለና ኢሉ። ስለመን? እታ ብክርስቶስ ኢየሱስ እምነትኩምን ንኹሎም ቅዱሳን ዘለኩም ፍቕርን። ሕጂ ምስክርነት ኣለዎም ዶ? ይምስክረሎም ኣሎ ዶ? ንኹሎም ቅዱሳን ከም ዘፍቅርዎም ሲ እንታይ ይገብር ኣሎ? ይምስክረሎም ኣሎ። ስለዚ ቅዱሳን ክንተሓሓዝ ይግባኣና። ናተይ ናትካ ዝበሃል ነገር የለን። ሎሚ ዝመፀን 20 ዓመት ዝገበረን ኣብ ኣምላኽ ኩልና ሓደ ኢና ብክርስቶስ። ልክዕ ጸጋ ተዋሂብና በብጸጋና ከነገልግል ንኽእል ንኸውን፣ ግን ኣብ ቅድሚ ክርስቶስ ኩልና ማዕረ ኢና። ማዕረ ስለ ዝኾንና ድማ ነቲ ዝተሓተን ዝዓበየን ኩሉ ሓደ ክንርኢ ግባና። ሓደ ግዜ ፓስተር ዳዊት ሞላልንሽ እንታይ ክብል ሰሚዐዮ፣ ናብ ሓደ ጉባኤ ይኸይድ ነይረ ኢሉ። ገና ድሓር ብእግረየ ዝኸይድ ነይረ፣ ባይብል ሒዘ እንዳኸድኩ ከለኹ፣ ኣብ መገዲ ከይድ ከለኹ ኢሉ እዘን ቦክሊን እንታይ እየን ዝበሃላ፣ እዘን ሓመድ ድግሕጣ ናባና በፂሑ። ሕጂ ኣባና ድማ እንታይ ክኸውን ኣሎ? ካባና ድማ ክዓቢ ኣለዎ። ናብ ኩሉ ዓለም እናፈረየ ዝኸይድ ዘሎ፣ ናብ ዓለም እነፍሪ፣ ናብ ዓለም እነብፅሕ ልኡኻት ንሕና ኢና። ናይ መንግስቲ ኣምላኽ ልኡኻት ንሕና ኢና። ስለዚ እዚ መልእኽቲ እዚ ኣባና ስለ ዝቕመጦ እግዚኣብሔር ኣምላኽ ንሕና ነዚ ከመይ ጌርና ከነብፅሖ ክንክእል ኣለና። ስለዚ እየ ድማ ዓንተይ ዝበልኩም ንሓደ ሰብ፣ ሓደ ሰብ፣ ንሓደ ሰብ ኣብ ዓመት ናብ ኣምላኽ ክምለስ ከም ዘለዎ ተኾነ ብዙሕ፣ ግን እስከ ንሓልን ሓንቲ እስከ ንሓዝ ንምድሪ ክንበፅሓ ንኽእል ኢና። እዞም ኣብ ዘለና ሰባት ሓደ ንድሕር ፂናስ ክንደይ ኢና ክንከውን ኣብ ዓመት? ስለዚ ህይወትና ቅድም ክግለጽ ኣለዎ። ግን ንዓና ቸርሺ ደይኮነ ወይ ድሒንካ ዲኻ ደይኮነ ጥበብ ጌርና ንሰብ ክንመኽረና ከም ገጹ ቃል ኣምላኽ ክንነግሮ ኣለና። ጳውሎስ ተኸለ፣ ኣጵሎስ ኣስተየ፣ እቲ ዘብቁል ግን መን እዩ? እግዚኣብሔር። ስለዚ ምንጋር ናትካ እዩ፣ መብቋል ግን ናይ እግዚኣብሔር እዩ። ስለዚ ስለዚ ነገር እዚ ክንጽዕት ይግባአና ኣሕዋተይ፣ ኩልና ክንጽዕት ይግባአና እዩ። ሓሳብ ኣምላኽ ክንገብር፣ ፍቓድ ኣምላኽ ክንገብር፣ ናብ ምድሪ ድማ ጽባሕ ንግሆ ኣብ ምጽኣት ጎይታ ከይንሕተት፣ እቲ ዝሃብኩኻ ጸጋ፣ እቲ ዝሃብኩኻ ምኽሊት እንታይ ጌርካ ኢሉ ከይሓተና ጎይታ፣ እቲ ዝሃበና ኩልና እንታይ ክንገብር ይግባአና? ከነሽርፎ ይግባአና። ነሽርፎ ድማ ጠጠው ኢልካ ምግልጋል ጥራይ ኣይኮነ፣ እንታይ ደኣ ሓሳብ ኣምላኽ ምፍጻም እዩ። እግዚኣብሔር ይባርኩም። ወዲ ኣለኹ። ዳዊት ሓወይ መጺኻ። ሰብ ኣይኮነን ዝጽውዓኒ፣ ሰብ ኣይኮነን ዝጽውዓኒ፣ ሰብ ኣይኮነን ዝጽውዓኒ፣ ሰብ ኣይኮነን ዝጽውዓኒ። እሙን፣ እሙን ዝጽውዓኒ። ሓዲግ ዘይሓድገኒ፣ ተጠንቂቑ።